ንገረኒ ትርጉም ናይዚ ምንባር ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ሓንቲ ሕቶ እየ ክሓተኪ፣ ተኺኢልኪ ከኣ መልስለይ። ብሲቲ በይኽን ትፈልጣ? ይኾነኒ ኢልኪ ብዘምጻኽዮ ዓንዛር ሰብ ክድፈር ኣይኮነን። ገንዘብና ጠፊኡ ሽሻይና ተኣልዩ ኢኺ ክትፈልጢ። ኣታ ባባ፣ እሞ ደዊለሉ ይቅበለኒ፣ ብኣካል ኣይረኽበኒ፣ ፍጹም እዩ ካባይ ርሒቑ ዘሎ። እሞ እንታይ እዩ እቲ ምኽንያታት ኣዲ ጓለይ? ኣታ ማማ፣ እንታይ እሞ ክብለይ ኣነ? ሕጂ ግን፣ ሕጂ ናብ ቤትኤል ተመሊሱ ከም ዘሎ እየ ዝሰምዕ ዘለኹ። ንሕና ኣሕዋት ገረመስቀል፣ ከምቲ ብኽብሪ ገዛኹም መጺና ጓልኩም ሃቡና ዝበልናኩም፣ ብኽብሪ ድማ ዝተቐበልኩምና፣ ኣሽናይ በለ እንዳበልና ብኽብረት ጓልኩም ክንወስድ እዩ ነይሩ ትምኒትና። ከምኡ ድማ ምደለና። እንተኾነ ግን ንኹላትና ኣይኮነልናን። እንታይ ይግበር? እወ፣ ዘይኩሉ ፈጣሪ ዝበሎ እዩ ዝኸውን። ምሳኻ እኮ ኣይኮነትን ባእሲ ክትፈጥር። ምሳይ ግን ፈጺማ ክትሰማማዕ ኣይትኽእልን እያ። እቲ ነገር ካብ ግምታን ሓሳባን ወጻኢ ክኸውን ከሎ፣ መሊሳ ክትነድር እምበር ክትዝሕል ኣይትኽእልን እያ። ስለዚ ቲቲ ሓፍተይ ንስኺ ምሳይ ክትከዲ ኣይትኽእልን ኢኺ። እንታይ ማለት እዩ ክገድፈኒ? ስዊቲ ሓንሳብ ግደፍኒ ኣሎ፣ ከዕርፍ ደሊ ኣለኹ ፕሊስ። ሓንሳብ ክድቅስ። ዝተባእሱ ከይተዓረቑ እንተሓደሩ፣ እዝግሄር ጉይ ሓዲሩ ኣሎ እያ ትብል። እሞ እንታ ሰመረ ሓወይ፣ ክሳብ ክንድኡ ዘረሓሕቕን ባእስን ጽልእን የብልናን ኢልካ ዘይትዛረባ። ኢድካ ከይትእቱ ተጠንቀቕ ይብለካ ኣለኹ ዮናስ፣ ተጠንቀቕ። ኣቲ ክትብሊ ኣለኺ። ተጠንቀቕ እብለካ ኣለኹ። ኪደ። ንዓይ ኣሰንኪራ ከይኣክልሲ ናባኻ ከኣ ሰጊራ። ኣነ መቸም ፈጺሙ እዩ ዓቕለይ ተጸንቂቕኒ ዘሎ። ሓንሳብ ደሓን ሰሌ፣ ዓቕሊ ክንጽንቀቕ ኣይብሉን። በዞም ህላላታት ዶ ተዋሪድና ሓቀይ? ህላላታት ኢልክዮም? ህላላታት እምበር እንታይ ደኣ? ህላላ ኣድጊ ጥራሕ እኮ እዩ ምስ ዝረኣዮን ምስ ዝሰለጦን ዝኸይድ። እምባእ። ኣንታ ኣነሲ ንሸቓቃ ክኸይድ ደልየ። ሓንሳብ ኣታ ሰሌ፣ ዋ፣ በየን ክትሓልፍ? ክሪኣኻ እንድየ። እዋእ፣ እሞ ተነፊሕና እኮ እንታይ ዮናስ? ፕሊስ፣ ተጸመም ሰሌ ዓርከይ። እዋ፣ ክሳዕ መዓስ? ክሳብ ዝውድኣ። እንታይ ዮናስ? እዚኤን እኮ ብመደብ እየን ተራኺበን። መዓስ ክውድኣ? ስምዕኒ ጓል ሓወይ። ኣቤት ሓወቦይ። እቲ ትካል ብሽሙ ድዩ? ብሽሙ እምበር ታይ ደኣ? ተን መካይንከ? ኩሉ ነገር ብሽሙ እዩ። ወይ ዝዕቡድ ጨናዊ። ብሽምኪኸ? ዋላ ኣብቲ ባንኪ ሕሳብ የብልክን? ሓደ ግዜ ክንደየን ወደይ? እወ፣ 100,000 ብሽመይ ከፊቱ ይእትዩ ነይሩ። ደሓር ከኣ ሓንሳእ ኣይጸንሐን፣ ንገለዶ ንገለዶ ኢሉ ከኣ ኩለን ኣውጺእወን። ኩለን ኣውጺእወን? ኩለን እወ። ማለትሲ፣ እታ ቡክ ንኸይትዕጾ ንማለቱ ቁሩብ ኣለዋ መስለኒ። እምበር ገረውረው ኣቢልዋ እዩ። ገረውረው የብሎ፣ ሙሽሙሽ። እምበር ብዛዕባ እቲ ሕሳቡ ትፈልጢ የብልክን። ተወሳኺ? ተወሳኺ ከኣ ትብለኒ። ክትፈልጢ ነይሩኪ እምበር። ኣነ ደኣ እሞ እንተ ሓወቦይ፣ ከምኡታት እሞ ከመይ ኢለ እየ ክሓስቦ? ደሓር ከኣ ንሰብ እንድሕር ኣሚንካዮስ ትጥርጥሮ ዲኻ? ዘይጠርጠርካዮስ እባ ከኣ ክሳድካ እዩ ዘንጥረካ። ከምዛ ሕጂ ንዓኺ ገይሩኪ ዘሎ። እምነት ሓያል እንድዩ እንተ ሓወቦይ። ኣነ ኸኣ ኣሚነዮ። ኣቲ ኽሊ፣ እምነት እምነት ኣይትበሊ። ደይምእማንኪ ደኣ እንታይ ሃሲኩሉ እዩ? ኣብዚ ምድሪ ዓለም ሰብ ኣይእመንን እዩ ንብለኪ ኣለና። ሰብ ዝእመን እዩ። ንሰብ ኢኻ ክትኣምን እምበር፣ ንመን ደኣልካ እሞ ክትኣምን ኣንታ ሓወቦይ? መጻማ እምነትኪ ሳሪኣይኪ ኸኣ። ኤልሱ መዓረይ፣ ሕጂ ንምንታይ ድየ ቆጺረኪ ዘለኹ? ሓደ ነገር ክትሕግዝኒ ደልየ። ጸገም የለን። ወሸላ ኣነ ዝኽእሎ ኮይኑ፣ ሕግዘክን ፈርኣን እምበር ኣቲ ሃይሉ ሽኮር። ይኣምነለይ ኤልሱ ሓፍተይ። እንታይ ድዩ መሲልኪ? ንራሄል እንድየ ቆጺረያ ዘለኹ። ጽቡቕ ጌርኪ። ሓንቲ ከይትገድፍላ ኣዋርዲ ክተብልያ። ምውራድ ደኣ ከዋርዳ እንዴ። ግንሲ። ግንሲ እንታይ? ብሓደ ኮይንና ክንከዳ ደልየ። ምሳይ ክትህልዉ ደልየ። ገሬ። ቤት። ኣነ ውሽጠይ ሕማቕ ይስምዓኒ ኣሎ። ይሄ እንታይ ተረኺቡ? እንድዒ፣ ጽምብል ጥራይ ዝተረፎ ውራይ ይፈርስ ብምህላው ፈጺሙ ደስ ኣይበለንን። ኣንታ ኣነ እኮ ናትኪ ግርም እዩ ድብለኒ። እንታይ ዓይነት ፍጥረት ኢኺ ጓለይ? ኖ፣ ናይ ብልበይ። ሓደ ነገር ግን ክፈልጥ እደሊ ኣለኹ። እንታይ እዩ ንሱ? ቀንዲ ንዓኣ መግደፊኻ ምኽንያት እንታይ እዩ? ኩሉ ነገራ፣ ኩሉ ነገራታ። ንዓይን ንዓኽን እሾኽ ዝዘርአትልና ንሳ ዶ ኣይኮነትን? ኖ፣ ኖ። እሱ ደኣ እሞ ቅድሚ ከምኡ ምባላ ምስ ፍላጥካ እንዲኹም ተባኢስኩም። ንሱ ምኽንያት ክኸውን ኣይክእልን እዩ። ቤቲ ትፈልጢ ዲኺ? ኩሉ ነገራ ተቐይርኒ። እሾኽ ኮይናትኒ። ዘይፈልጦ ባህርያት ኣምጺኣትለይ። ገሬ፣ እዚ ምኽንያታት ክኸውን ኣይክእልን እዩ። ጠንቂ መባእሲኹም ምኽንያት ዶ ኣነ ክነግረካ? ኣንቲ ቤቱ፣ መባእሲና ምኽንያትስ ንስኺ ክትነግርኒ? ደሓን፣ ስምዓኒ እሞ። እስከ በሊ ሕራይ፣ ምስማዕ ዝሰምዓኪ። ገሬ፣ ንኣድያም ትገድፈሉ ዘለኻ ምኽንያት እቲ ማማ ዝበለትካ እዩ። ማማ ጓል ቡዳታት እያ ስለ ዝበለትካ ኢኻ ትገድፋ ዘለኻ። ደይኮነ? ኖ፣ ንሱ እምበር፣ ካልእ ኣይኮነን። ኣንቲ ቤቱ፣ ሕጂ ዶ ደይነበረኒ ባህርያት ክሕሱ ኮይነ? ኣነሲ ብጀካ ሃህ ኢልካ ምብላዕን ሃህ ኢልካ ምዝራብንስ እንታይ ኣለኒ? ከም ሕርኽርኽ ሕርኽርኽ ኢሉኒ ነይሩ እንድዩ። ደሓር ግን ክፍለ ዓርከይን ሰሎሙን ወደኮይን መግናሕቲ ሓዊሶም እንታይ ዘረብኡ እዩ ዝምሰሉኒ፣ ኩሉ እቲ ሕርኽርኽ ዝብለኒ ነገር በኒኑለይ እዩ። ገሬ፣ ኣነ ከረጋግጸልካ ዝደሊ ነገር ኣሎ። ሕራይ እስከ። ማማ ብተግባራታ ስለ ዝጓሃየት እያ ከምኡ ኢላትካ እምበር፣ ንዓኣ ይኹን ንስድራ ቤታ ትፈልጠሎም ነገር ስለ ዘለዋ ኣይኮነን። ምስ ማማ ኸኣ በዚ ነገር እዚ ብዙሕ ግዜ ኢና ተጨቓጪቕና። እዋይ ስኽሲ። ማርያም፣ ማርያም ኣደይ፣ እስኺ መልክዕኺ ጽብቕትን ምልክዕትን ኢኺ እሞ፣ ልዕሊኡ ግን ውሽጥኺ ጽብቕ። ቴንክ ዩ። ግን ኣንቲ እመንኒ እንዶ። ቡዳ ወዲ ቡዳ ድበሃል ነገር ከም ደየለ እኮ በሪህለይ። ከምኡ ኢለ ኣይኮንኩን። ብኸመይ ከተረጋግጸለይ ትኽእል? ተኾርሜኒ እናልኩኺ ብድላይኪ ምሕለልኪ። ዋላ ብታቦት ዓድና ደይምሕለልኪ። ማርያም ኣደይ ድብለኪ። ኣንታ ወዲ ኣነ ሕማቕ ኣለኹ። ኣታ ሓንሳእ ዶ ጽናሕ ኣታ ሰሌ? ሕጂ ክውድኣ እንድየን። ኣንታ ኣበይ ክውድኣ? ወዲኤናና ኣለዋ እምበር። ትፈልጥ ዲኻ ክትኮስ እኮ እየ ደልየ ዘለኹ። ሰሌ፣ ትሓስቦ ስለ ዘለኻ እኮ እየ ደህውኸካ ደሎ። ሓንሳእ እንዶ ርሳዕ በሎ። ሆይ ርሳዕ ኣብሎ። ኣንታ ዮናስ፣ ከም ሽንቲ ዝኸብድ ነገር እኮ የለን። ክመልቆኒ እኮ ይደሊ። ደሓር ከኣ ሽንቲ ምቁጻር እኮ ሕማም እዩ። ኣንታ ሰሎሙን በጃኻ፣ እዘን ዝዓበያ ሕማም ኮይነናና ዘለዋ ሰባት ቅድሚ ክዳልና። እምቧ፣ መዓስ እየን እሞ ክኸዳ? ተደይ ከዳ ኸ እኮ እዩ እቲ ሕቶ። ኣሄ ጓል ሓወይ፣ እዚ እሞ ሕጂ መዓስ ኮይኑ? ካብ ፈለምኡ ትሒዙ እኳ እዩ ከም ዘይናቱ ርኢኪ። ኣብቲ መጀመርያ እውን እኮ ብኣካል ደኣ እምበር ብልብን መንፈስን ምሳኺ ኣይነበረን። ኣርሒቑ ነፊጹ እዩ ነይሩ። ኩሉ ዝደለኽዎ የማልእለይ ስለ ዝነበረ እሞ ከመይ ኢለ ኢኻ ክሓስቦ ኣንታ ሓወቦይ? ኣንቲ ክቢድካ ዝጸዓንካዮ ኣድጊ ደኣ ከብዱ እንዳኣልካ ትመልኣሉ። ኣእላፍ ገንዘቡ ኣብ ኢዱ ሒዙ፣ ድላዩ እናገበረ ናብ ድላዩ ፍንጭራዕ እናበለሉን ብኸብድኺ ድያ ሓዘኪ ዲኺ? ዘረባ ተረኺብለይ ድዩ ዝደለኽዎ እናገበረለይ ከኣ ትብሊ? ደሓን በሊ፣ ናብ ዘብሎ የብሉን። እዛ መበለት ኮይኑ ደኣ ጓሕጒሕዎን ናብ ሕሳብ ኣስጊርዎን ከይከውን እምበር፣ ምስኣንሲ ንስእነን ኢና። ናብ ናታ ግዒዝዎ ክኸውን ይኽእል ትብል? ኣይዘኒባቶ እንድያ። ዝተዘንበ ሰብኣይካ እንታይ ደይገብር? ንሳስ እባ ኸኣ። መላጸ ዶ? እንታይ መላጸ ደኣ? መጋዝ እምበር ኣንታ ሓወቦይ። እሞ ቀርዲዳቶን ተጻዊታትሉን ኣላ። እንታይ ግድኺ? መጋዝ ተኾይና ደኣ። ኣቲ ሄለን፣ ዋላ ባዕልኺ እሞ ሕሰብዮ። ዋይ፣ ኣነ ደኣ እሞ ጽቡቕ ገይረ ስለ ዝሓሰብኩ እንድየ ከምኡ ዝብለኪ ዘለኹ። እንታይ ድዩ መሲልኪ እቲ ጸገም? ውይ፣ ኣቲ ኤልሳ በጃኺ ካልእ ጸገም እንዶ ኣይተምጽኢ። ዋእ፣ እሞ ስምዕኒ እባ። ሕራይ በሊ እስከ ተዛረቢ። ኣነን ንስኽን እንተ ደኣ ረኺብናያ ምስ ኤልሳ ኮይና ረኺበናን ከም ትብሎ ፍሉጥ እዩ። ንሱ ኸኣ ከይወዓለ ከይሓደረ ነቲ ናተይ ምዕንጅሉ ክነግሮ እዩ። ይንገሮ። እንታይ እሞ ሓቂ እንተኾይኑ? ውዛ ሄለንሲ፣ ሽዑ እኮ እቲ ርእስቲ ክቕየር ማለት እዩ። እንታይ፣ ብኸመይ እሞ ኣርእስቲ ክቕየር? ይቕየር እምበር። ኣክንዲ ብዛዕባኦም ዶ ኸውን እቲ ዘረባ፣ ኤልሳ እያ ኣራሲናታ፣ ኤልሳ እያ ኣሰራሲራታ መጽእ እቲ ዘረባ። ሽመይ ከኣ ትፈልጥዮ ኢኺ ምሩር እዩ። ብዘይ ንሱ ከኣ ፈጨውጨው እዩ ዘብሎ ዘሎ። እሞኸ? ጽቡቕ ኣይኮነን። ኣንታ፣ ኣንታ ሕጂስ ዘይተሰማማዓ ዶ መስላ? ኣበይ እሞ? ኣብ መንጎኦን ሓዊ እንተዝእጎድ። ግዲ ይብልካን። የንበድብድኦ እየን ዘለዋ እምበር፣ እቲ ሓውስ ተኣጒዱ እዩ። ባዕባዕ በል። ኣየኮ እታ ጓል ሓወይ። ኣብቲ መጀመርያ ኢኺ ተገሪህኪ እምበር፣ ደሓር ኮታ ገጥ ኢኺ ኢልኪ። ደሓር ደኣ እሞ እንታይ ክደግም ኣንታ ሓወቦይ? እዚ እኳ ገጥ ዘይብል። ደሓንሲ ደሓን ኢኺ። ኣየኽፋእክናን። እቲ መዘርባዕ ሓውኺ እዩ መንጎ ዘርባዕባዕ እናበለ ሸጊሩና እምበር፣ ደሓን ኢኺ። ስኽንስ ኣንበሲት ኮንኪ ክማስዩሲ። ተቕሒርካ ደኣ እሞ ኣንታ ሓወቦይ። ቅሒረ እንዴ? ምቕሓር ደኣ ኣንቲ ጓል ሓወይ፣ ይትረፍ ዶ ንስኽሲ፣ ዝሰምዐ ዘበለስን መን ዘይቀሓረ? ኳሕኩሕ ዶ ሰምዕ ኣለኹ ሓቂ? ወሓቅኻ ይኹሕኩሕ ኣሎ። መን ደኣ ኮይኑ እዩ? ኣቲ ትድምስስ ብርሃነ ጥራይ ከይከውን። ዋእ! ዕላጅ ደኣ በሃል፣ ደሓን ከኣ ጸኒሕና ኢና። ክኸይድ ኣይደለኹን ኢልኪ ብጥሪኣ ምዝራብ ዘይሕሸኪ? እንታይ ገዲሰኪ ዘይኮን ምኽንያት ኣምጺእኺ ትድርድሪ? ኣቲ ዘይኮን ምኽንያት ኣይኮነን። ዘይትርድእኒ እንታይ ኮንኪ? ደሓን ደሓን። ክሳብ ሕጂ ዘይተረዳእኹ ምጽንሐይ እዩ ዘጣዕሰኒ ዘሎ። እምበር ሕጂስ ተረዲኤኪ እየ። ዋእ! እወ፣ ጽቡቕ ገይረ ተረዲኤኪ እየ። ኣንቲ በጃኺ ዘይኮን ኣይትዛረቢ። ኣንታ ሕጂስ ኲናት እየን ከፊተን። ዘገርም እዩ። ኣንታ ክትጥዕራ እያ። ኣንታ እዚኣ እኮ ዓሻ እያ ልቢ ብላ። ወሸለ ጽቡቕ ነይሩ። ዋእ፣ ኣሁን ጋታ። እወ፣ ኩሉ ምተቓልዐ። ኣቲ ኺዲ፣ ከምኡ ትብልኒ ኢኺ ንዓይ። ይብለክን ፈረቓን። ንስኺ ዘይተባሃልኪ ደኣ መን ክበሃል? ዋእ፣ ክንዲ ዘኾለስኩ ድዩ? ክንዲ ዘኾለስኩ? እስኺ ደኣ ተኾልሲ ምሲልኪ ተሓንቂ እምበር። ምሽ ዶ? ኣቲ ኺዲ፣ እዚ ናይ ፋሉላት ዘረባ ኣጥፍእለይ። ኣምሺ፣ ሃማም። ኪዲ ደኣ ኺዲ፣ ሕጂስ ተፈሊጥኪ ኢኺ። ሎቑማጽ። ኡፍ፣ እንኳዕ ሕማቕ ኣይረኣና። ምኻ ኣባታ ሰሊ ዓርከይ። ንዕሞ። ኡፍ፣ ተመስገን። በል ሕጂስ ከተንፍስ ዝተረፈኒ የብለይ። ሰሌ፣ ኣነ ግን ክከታተል ኣለኒ። ኣንታ እንታይ ኢልካያን ኢኻ? ግደፎ እንዶ። እቲ ጸወታ እኮ ተወዲኡ። እዋእ። ኣየድልየካን እዩ። በጃኻ ኢለካ ሱቕ በል። ውጻእ። ሃበሊ፣ ከመይ ኣለኺ? ደሓን ዶ ኣለኺ? ደሓን ኢና፣ እግዚኣብሔር ይመስገን። ከመይ ኣለኹም? ኣደ ደሓን ዶ? ደሓን ዶ ኣለኹም? ሓወቦይ፣ ክኸይድ ዶ ክትብል ጸኒሕካ ሓቀይ? እ? ያያ፣ ክጸንሕ እየ። ድኽይድ የብለይን። ቀቅድሚ ልዋም ምምጻእ ዶ ክኸይድ እየ ክትብል ኣይጸናሕካን? እሞ ምስዛ ጋሻ ከዕልል ስለ ዝደለኹሲ ገዲፈዮ። ኦኬ፣ ጽቡቕ። ቴንክ ዩ። ዕላል ትጸልኢ ዲኺ? ኖ፣ ኖ። ዕላል ይጽላእ እዩ። ኣይጸልእን። ኡፍ። ዋ። ሄዛ ዓርከይ፣ ኣለኻ ዶ? እንታይ ምህላው ኣለዎ ኢልካ ኢኻ እምበር ኣለና። እዋ፣ ኣንታ ሓወቦይ፣ ብለባምካ፣ በጃኻ ኢለካ ከይትነግራ። ኣቲ ክንደይ ትፈርሒ ኢኺ? ጅራቕ ወጅራቕ። ኖ፣ ኖ፣ እዚ ናይ ምፍራሕን ዘይምፍራሕን ጉዳይ ኣይኮነን። ህደ እምበር እንታይ ደኣ? ሓብታ በዲላታ እምበር ስኸ ዶ እንታይ ጌርኪ ኢኺ? እዋ፣ ኣንታ ሓወቦይ፣ ቢንያም ባዕሉ ፈሊጡ ከሎ ዘይነገራስ ንሕና ኣብዚ ክንትኩሰላ? ባዕላ ትፈልጥ። ንስኺ እንታይ ብዛዕባኣ ተዕልለኪ? ዋ፣ እንታይ ኮይኑ ዘይህልወኒ ደኣ? እዛ ሓወቦይሲ ኣይ በዓልቲ ጽቡቐይን ከዋኒተይን እንድያ ግዲ። እዚ ነገር እዚ ናብኣ ከይተጠምጠመ ከሎ እኮ ከዋኒተይን ሓጋዚተይን እያ ነይራ። ሕጂ ኣነ ከመይ ገይረ ከምኡ ገብራ? እዋይ ንስኽሲ፣ ኣንቲ እንታይ ዓይነት ፍጥረት ኢኺ? ኪዳ፣ ከይዳ ደኣ ከይዳ። ዋ፣ እዛ ሓወቦይሲ፣ ሕራይ በል ቻው። ኪዲ፣ ጣብቃ ተረኺብለይ ድዩ እዚ? ዮናስ፣ ኣብዚ ጉዳይ እዚ ሓቂ ንምዝራብ ኣዚኻ ኢኻ ተጋጊኻ። ኣመና ተጋጊኻ። ኣንታ ሰሌ? ኣንታ ሰሎሙን እንዶ ይትበል። ክፈልጥ ነይርኒ፣ ክትነግረኒ ነይርካ እንተበለት ጌጋ ድዩ? ትፈልጥ? ይትረፍ ንሳ፣ ኣነ እውን ክፈልጥ ነይርኒ እንተበልኩ ኣየኽፍኣለይን። ኣንታ ዓቢ ነገር እኮ ኣይኮነን። ዓቢ እምበር፣ ንእሽተይ ድዩ ደኣ? ዓቢ ነገር ስለ ዝኾነ ደይኮነትን ኣዕብያ ሪኣቶ ደላ። እንታይ ድዩ መሲልካ ሰሌ ዓርከይ? እዛ ቆልዓ ኣቦኣ ሓሚሙ ዓቕላ ምስ ጸበባ፣ እሞ ድማ ኣብ ደገ ጥራሕ እዩ ክሕከም ዝኽእል ምስ በልዋ፣ ክትጭነቕ ምስ ረኣኽዋ እኮ እየ ገለ ነገር ክገብር ተገዲደ። ኣነ ነቲ ሰናይ ተግባር ኣይኮንኩን ዝቃወም ዘለኹ። ግንሲ? እንታይ ግንሲ? ንሓንቲ ብምሉእ ልቢ ናይ ዋንነት መንፈስ ተሰሚዕዋ ብቕንዕና ትሰርሕ ሰብ ኣይግባእን ትብል? ዮናስ፣ እዛ ሰብ እዚኣ እኮ ናይ ግብረ ሰናይ ማሕበር ወይ እውን ወለንተኛ ሰራሕተኛ እኮ ኣይኮነትን። ተኸፊላ እኮ እያ ትሰርሕ። ንዓባ ፍትሒ ተጥፍእ ሰሌ ዓርከይ? ተኸፊላ ትሰርሕ ተኾነት ከሞ በተን ዝወሃባኣ ክፍሊት ኣቦኣ ወጻኢ ወሲዳ ኣሐኪማ ክትመጽእ ትኽእል እያ ዝብል እምነት ኣለካ? ዮናስ፣ እዚ ነገር እዚ ግን ይትረፍ ሄለን ዝኾነ ይኹን ሰብ ብቕንዕና ክርእዮ ኣይክእልን። እዋእ፣ ስለምንታይ? እንታ እንታይ ኢኻ ከተዛርበና ደሊኻ? በዚ ሎሚ ይትረፍ ኣስራሒኻ ሓውኻ እውን ከምኡ ክገብረልካ ኣይክእልን። ኣንታ ሰሎሙን፣ ስለ ድከኣል ኣይኮንኩን ገይረዮ። እሞ ስለ ዝገበርካዮ ከኣ ዘየድሊ ነገር የስዕብ ኣሎ። ኖርማል ነገር እንተዝኸውን እኮ ንሄለን ክሳብ ክንድዚ ምተሰምዓ። ኣነ እውን ኣይምተኻታዕኩኻን። እዋእ፣ ኣንቲ ቲቲ። እሂ ልዋመይ መዓረይ። ካን ከምኡ እዩ ዝግበር? ባዕልኺ ምምጻእ ተተረፈክስ ምጽና ኢለክስ ህልም። ወይ ኣቲ ልዋመይ። ዝገርም እዩ። ኣዝዩ ደንጺኒ እዩ ዘሎ። ሓቅኺ እንዲኺ፣ ግን። እንታይ ግን? ቲቲ ሓፍተይ ክትፈልጢ፣ ኣነ ኣባኺ ኣዝዩ ልዑል ግምትን እምነትን እዩ ነይሩኒ። ብዘይ ቀልዓለም፣ ከይሓባእኩ ከይከወልኩ እየ ዝነግረኪ ዘለኹ። ኣባኺ ዝነበረኒ እምነት። ልዋመይ፣ ሕጂ እውን እምነትኪ ተጉድሊ። በጃኺ ኢለኪ፣ ዋእ። ዋእ፣ ስምዓኒ እንዶ፣ እቲ ገንዘብ እኮ ቀሊል ገንዘብ ኣይኮነን። ብመንጽር ህይወት ክትሪኦ ከለኻ ግን ትርጉም የብሉን። እወ፣ ምስ ህይወት ከተተኣሳስሮ ከለኻ ከምዚ ትብሎ ዘለኻ እንድዩ፣ ግን ናይ መን ህይወት እዩ እቲ ሕቶ። ናይ መን ህይወት? እወ፣ ገንዘብካ ህይወትካን ህይወት ቤተሰብካን ከተድሕነሉ ከለኻ ካብኡ ዝሓልፍ ትርጉም የብሉን። ዋእ፣ እዚ ግን። እንታይ እዚ ግን? ንኸተሕክሞን ኣሽሓት ከፊልካ ንኸተድሕኖን ግዴታ ዘለካ ሰብ ኣይኮንካን። ንጓሉ ኢልካ ከኣ ገለ ነገር ኢኻ ክትሕግዝን ክትድግፍን ትኽእል እምበር፣ ሙሉእ ሓላፍነት ክትስከም ኣይትኽእልን ኢኻ። ኣንለስ ገለ ነገር። እንታይ ገለ ነገር? ኣንታ ንስኻ ከምኣ ዲኻ ጠርጢርካኒ? ስምዕኒ ቲቲ። ሰምዓኪ ኣለኹ። ኣብታ መጀመርታ መዓልቲ ንገዛና ክትመጺ ቀረብቲ ነይርኪ። ንሕና ኢና ባዕላትና ክንመጽእ ኢና ኢልናኪ። ሓቀይ ዶ? ብድሕሪኡ ግን ስእሊ ናይ ዮርዲ ሓፍተይ ርኢኺ ምስ ሰንበድኪ፣ ዋላ ምጽና ኢልናኪ ፍቓደኛ ኣይኮንክን። ስለዝስ ምስ ዮርዳኖስ ኣበይ ኢኽን ትፋለጣ? እንታይ ኢኺ መበኣሲኽን? ኣቲ ልዋም። በጃኺ ቲቲ ሓፍተይ። በጃኺ። ፕሊስ። ፕሊስ ቲቲ ሓፍተይ። በቦኺ፣ በዴኺ፣ በዚኦም ኩሎም ፈጠርትኺ። በጃኺ። ነዛ ዝሓተኪ ዘለኹ ሕቶ ቀኒዕኪ መልስለይ። በጃኺ ቲቲ ሓፍተይ። እንታይ እሞ ክብለኪ ደሊኺ? እንድዒ፣ እንድዒ በቃ። እቲ ክውን ምኽንያት ንገርኒ። በጃኺ ቲቲ ሓፍተይ። በጃኺ ንዓይ ርኢ። ከይሓባእኪ ንገርኒ ፕሊስ። ኣነ ስለ ዝጠርጠርኩኻ ኣይኮንኩን። ስለ ዝጠርጠርካኒ እምበር እንታይ ደኣ? ኣይኮንኩን ዮናስ፣ ኣይኮንኩን። ናይ ዝኾነ ሰብ ጥርጣረን ግምትን ግን ናብኡ እዩ ዝጸጋጋዕ። ካብዚ ግምት እዚ ወጻኢ ክኸውን ኣይክእልን እዩ። ሄለን ከኣ እሞ ብዓቢኡ። እሞ ድማ ኤልሳ ዝፈለጠቶ ነገር። ኤልሳ ይትረፍ ዶ ከምዚ ሓቂ ዝመስል ነገር ረኺባ፣ ጫፍ ሒዛ እውን ከመይ ጌራ ንነገር ተሰራስሮ ትፈልጥ ኢኻ። ዘይንሳ ደኣ መን ኣባርዐሎ እዚ ነገር? ዮናስ፣ ሕጂ እውን መዕገቲ ዘድልዮ ነገር እዩ እዚ ነገር እዚ። ቀንዲ መዕገቲኡን መግትኢኡን ከኣ ይቕሬታ ምሕታት እዩ። ሶሪ ምባል። ኣንታ ሰሎሞን፣ ሶሪ እንተ ደኣ ኢለሉ እኮ ኣሚነሉ ኣለኹ ማለት እዩ። ሕጂ እውን እኮ ክትኣምነሉ ጥራይ እዩ ዘለካ። ነየናይ? ንዓኣ ከየፍለጥካ ከምኡ ምግባርካ ኣንታ ሰብ። ሰኣን ሶሪ ምባል፣ ሰኣን ጉድለትካ ኣሚንካ ይቕሬታ ምሕታት ዝኣትወካ ሶሎሎ እኮ ብቐሊል ዝወጽእ ኣይኮነን። ንኹሉ ነገራትካ ተናኺፉ በብቑሩብ ከም ትፋራኸሽ ገይሩ እዩ ዘቖንቁነካ። ኣብ መንጎይን ኣብ መንጎ ኤልሳን ሶሪ ምብህሃል ነይሩ እንተዝኸውን፣ ብፍላይ ድማ ኤልሳ ሶሪ ናይ ምባል መንፈስን ድሌትን ነይርዋ እንተዝኸውን፣ ህይወትና ከምዚ ኢሉ ምሻሕኸረ ዶ መስለካ? ዝተፈጥረ ጌጋታት እንተተፈጥረ፣ ብቕሬታ እንዳተደምሰሰን እንዳተደበሰን ምኸደ እሞ ደሓን ምኾንና። ኢቭን ጆሲ፣ ኣብቲ መጀመርያ ንዓ ትጋገ ኣለኻ፣ ግደፍ ክበሃል ከሎ፣ ሶሪ ኢሉ ሰላማዊ ህይወቱ እንተዝመርሕ ነይሩ፣ እዚ ኩሉ ዕንወት ኣይምሰዓበን። ትርድኣኒ ዶ ኣለኻ? እወ፣ እርድኣካ ኣለኹ። ስለዚ፣ ኣጉል ትዕቢት ኣየድልን እዩ። ጸጋኒ ናይዚ ኣዝዩ ምዉቕን ንኹሉ ዘቕንእን ናብራኻ ድማ ንስኻ ኢኻ። እንተደሊኻ ኸኣ፣ ኣነ ክኣትዎ ነዚ ጉዳይ። ኦይ፣ ሰብ ክሰምዓላ ከኣ እሞ ፈጺማ እንድያ ዘይትደሊ። ዝገርመካ፣ መዓስ እዩ ብቐዳማይ ንዓኻ ክነግረካ ኢለ ተበጊሰ ነይረ። ምስ ኤሊ ኣለኹ። ምስ ሰሎሙን? እወ፣ ምስ ሰሎሙን ኣለኹ። እሞ ኣይትንገሮ። ንኤና እየ ዝነግሮን ዘይነግሮን። እቲ ጋራጭና ዘሎ ነገር። እንታይ ማለትኪ? ኣይትንገሮ። ሰብ ክሰምዖ እኮ ትርጉም የብሉን። ኣየ ንስኺ። ሰብ ደኣ ኣስምዓዮ እምበር። ሰብ ዝሰምዖ እኮ እዩ መፍትሒ ዝረክብ። ማ፣ ኣዝያ ለባም እያ። ከምዚ ትብል ሰበይቲሲ መን ኣላ? መን? ክገርመካ፣ ኤልሳ እንተትኸውን ይትረፍ ክትሰትሮ፣ ቀደም ንንፋስ ቀልቀል ምሃበቶ። ዓዲ ምሉእ ምሰምዖ። ክላእ፣ ኣታ ናይዚኣተን ምሉእ የብሉን በጃኻ ኢለካ። እዋ፣ ልዕሊ እዚ እንታይ ደይ ገብረት ደሊኻያ? ሕሰቦ እሞ፣ እቲ ገንዘብ እኮ ልክዕ ከማኻ ገንዘባ እዩ። እዚ ዮናስ ከኣ ዮናሳ እዩ። ስለዚ በጃኻ ኢለካ፣ ካብዚ ጆሲ ዝበሃል ሰብ ንመሃር። ሄይ፣ ዋ፣ ምስኡ እባ ኣይተነጻጽረኒ። ዮናስ፣ ፈቲኻ ጸሊእኻ እኮ ኣንፈት ጉዕዞ ናይቲ ነገር ተመሳሳሊ እዩ። ኣንታ ሕጅስ እምበር። ኖ፣ ኖ፣ ኖ። ንኽውንነት ፊት ንፊት ገጢምና ጥራሕ ኢና ክንስዕሮ ዘለና። ጌጋኻ ሙሉእ ብሙሉእ ተቐበል። ወሓጦ። ይቕሬታ ኸኣ ሕተት። እታ ሓንቲ መድሃኒት ንሳ እያ። ልዋመይ መዓረይ፣ በጃኺ ኢለኪ። በጃኺ ልዋመይ። ይፈትወክን የኽብረክን እንዴ፣ እዛ ሕቶ እዚኣ ግን ኣይትሕተትኒ። ዋይ፣ ስለምንታይ? ክምልሰልኪ ፍቓደኛ ኣይኮንኩን። በቃ። መልሲ እናሃለወኪ ኢኺ ክትምልስለይ ፍቓደኛ ዘይኮንኪ ኖ? በቃ ልዋም ሓፍተይ፣ በጃኺ ኢለኪ ተሓይልኒ። ኣነ ፍቓደኛ ኣይኮንኩን። ጽቡቕ። ኩሉ ነገር ተረዲኡኒ ኣሎ። እንታይ ተረዲእኪ? ደሓን ደሓን። ሰብ እኮ እየ። ብዙሕ ኤክስፐሪየንስ ደለኒ ሰብ እኳ ደኣ። ሄሎ። ሃሎ ኤልሳ። መን ክብል? ሰመረ፣ ሰመረ። ኤልሳ፣ ከመይ ቀኒኺ? ደሓን ዶ? ከመይ ቀኒኻ? መስገን ኣምላኽ ደሓን ኢና። ገዛ ዶ ኾን ትህልዊ? እወ ኣለኹ። እሂ ደሓን? ኖ፣ ኖ፣ ናይ ደሓን እየ። ንመጽእ ኣለና እሞ ከይንስእነኪ ኢለ። ሰሎሙን ከሎ ዶ ገዛ? ንሱስ የለን። ደሓን በሊ፣ ሕራይ መጻና። ዋ፣ ይበሪ ይብለኒ ኣሎ እዚ ኸኣ። ገዛ እዚኦም ከኣ ገጾም ትርሓቕ። ኣቲ? ዋ፣ ንዓኺ እንዴ? እንዴ ትምልስለይ? ሽም እኮ ኣለኒ። ኣቲ እንዳበልክኒ እንታይ ኢለ እየ ዝምልሰልኪ? ዋ። ኢሂ እንተኾንኪ። እንጀራ ገዲድኒ ብትሕቴኺ እንተሰራሕኩ እኮ ክብሪ ኣለኒ፣ ክብሪ ዘየድልየኒ ሰብ ኣይኮንኩን። ክብርቴ፣ በገባብ ትዛረብኒ፣ በገባብ ከኣ ምልሰልኪ። ኣንታ ኣንሰይ ስምዓ ይብለይ። ኦሽ፣ ኣነ እምበር ዶ ይረኽቦ ዶ ይብለይ? ናይ ምንታይ ንዕቀት እዩ እዚ? ኣነ እኮ ክሰርሕ እየ መፅየ እምበር ክዝለፍን ክዝንጠልን ኣይኮንኩን መፅየ። ዋ! ኣንታ ኣነስ ዘይሰምዖ የብለይን። እሞ ጠጥዕሙ ከተስምዓና ተስፋ እገብር። ስላሴ በልዎ። ስላሴ ደኣ ደለይቲ ፍቕሪ እንድዮም። ክብልዎ እዮም እምበር እንታይ ደኣ ደሊኻ? ንመን ኢሎሞ? ንስኻ ጥራሕ ከም ዝብለካ ዘለኹ ግበር። ሰመረ ሓወይ እንድዩ ደኣ። ሃሎ። ሃሎ ሰሎሙን። መርሓባ ሰመረ ሓወይ፣ ከመይ ውዒልካ? እንታይ ከመይ ውዒልካ ደኣ? ከመይ ቀኒኻ ባበ? ሓቅኻ፣ ሓቅኻ። ተጣፊእና እንዲና። ተጣፊእና ጥራይ ዶ ኸ እዩ? ኣበይ ደኣ ኣለኻ? ሕጂ ምስ ዮናስ ዓርከይ ኣለኹ። ደሓን ዲኻ? ደሓን እየ። ንገዛ ንመጽእ ኣለና እሞ ክትጸንሓና ኢለ እየ። እዋእ፣ ንገዛ ደኣ እንታይ? ናይ ደሓን ዲኻ? ኣታ ደሓን እየ። ከነዕልል እባ እሂን ምሂን ክንበሃል ተጣፊእና ዶ ክትብለኒ ዝጸናሕኻ? ከምኡ እንተኾንካ ደኣ ሕራይ ጽቡቕ። ኤልሳ ደኣ እሞ ትህሉ ዶ ትብላ ኢኻ? ኣላ፣ ኣላ። ደዊለላ ጸኒሐ። ንስኻ እውን ኣብ ገዛ ከም ዘየለኻ ፈሊጠ ስለ ዘለኹ እኮ እየ ዝድውለልካ ዘለኹ። ምስ መን ዲኻ ትመጽእ ዘለኻ? ምስ ርግኣት። ሕራይ በል፣ ሕራይ። መጻኹም። ኣይትደንጉ፣ ነቒልና ኢና። ሕራይ፣ ሕራይ። ቻው። ቻው። ሰመረ ሓወይ ደኣ እንታይ ሓሲቡ እዩ? እሞ ድማ ምስ ሰበይቱ? ጸቕጥ ኣቢልካ እሞ ትሓቶ ዝነበርካ? ሓቲተዮ እንድየ። ከነዕልል እኮ ኢሉኒ። ደሓን፣ ንዕላል ተኾይኑ ደኣ እሞ ጽቡቕ። ኤልሳን ርግኣትን ፈጺመን ዘየቃደዋ? እንታይ ማለት እዩ ከነዕልል? ዋ፣ ሰላምታ ናይ እግዚኣብሄር እኳ ደይብለን። እንቋዕ እሞ ገዛ መጸት ሕጂ ሰላም ተባህልወን። ባባ፣ እታ ዝበልኩኻ ወዲኤያ ኣለኹ። እንታይ እዩ እዚ? ጉዳይ ናይታ ንምርዓዋ ሰብ። ወይለ፣ ካንሶ ኢልካ ድዩ? መን እያ እዚኣ? በዓልቲ ኣይት እያ? እታ ኣባ በዓልቲ ቤት ደኣ እሞ እንታይ ገደሰኒ ንዓይ? ንሳ እኮ እያ ምሳይ ትነብር። ኤርትራዊት ኤርትራዊት እያ። ደቁሎም። ኣታታ፣ ኣታ መውስቦ እምበሪታ እዚሲ። ዋእ። መን እያ ጓል መን እያ? ራሄል። እታ ሽም ኣይኮንኩን ዝብለካ ዘለኹ። መን እዩ እባ እብለካ ኣለኹ። ኣባዳ እዚ እንታይ ማለት እዩ ወደይ? ራሄል ገብረትንሳኤ። ገብረትንሳኤ? በዓላይቲ ደኣ ኮይኑ። ኣንታ ኣባ እንዳ እሞ እንታይ ኢኹም ኢታ ትፈልጥ? ዋእ። ባባስ። ኣሁን ኣብ ገዛ ከም ዘየለኻ ፈሊጠ ስለ ዘለኹ እኮ እየ ዝድውለልካ ዘለኹ። ምስ መን ዲኻ ትመጽእ ዘለኻ? ምስ ርግኣት። ሕራይ በል፣ ሕራይ። መጻኹ። ኣይትደንጉ፣ ነቒልና ኢና። ሕራይ፣ ሕራይ። ቻው። ቻው። ሰመረ ሓወይ ደኣ እንታይ ሓሲቡ እዩ? እሞ ድማ ምስ ሰበይቱ? ጸቕጥ ኣቢልካ እሞ ትሓቶ ዝነበርካ። ሓቲተዮ እንድየ። ከነዕልል እኮ ኢሉኒ። ደሓን፣ ንዕላል እንተኾይኑ ደኣ እሞ ጽቡቕ። ኤልሳን ርግኣትን ፈጺመን ዘይቃደዋ? እንታይ ማለት እዩ ከነዕልል? ዋ፣ ሰላምታ ናይ እግዚኣብሄር እኳ ደይብለን። እንቋዕ እሞ ገዛ መጸት ሕጂ ሰላም ተባህልወን። ባባ፣ እታ ዝበልኩኻ ወዲኤ ኣለኹ። እንታይ እዩ እዚ? ጉዳይ ናይታ ንምርዓዋ ሰብ። ወይለ፣ ካንሶ ኢልካ ድዩ? መን እያ እዚኣ? በዓልቲ ኣይቲ እያ? እታ ኣባ በዓልቲ ቤት ደኣ እሞ እንታይ ገደሰኒ ንዓይ? ንሳ እኮ እያ ምሳይ ትነብር። ኤርትራዊት ኤርትራዊት እያ። ደቁሎም። ኣታታ፣ ኣታ መውስቦ እምበሪታ እዚሲ። ዋእ። መን እያ ጓል መን እያ? ራሄል። እታ ሽም ኣይኮንኩን ዝብለካ ዘለኹ። መን እዩ እባ እብለካ ኣለኹ። ኣባዳ እዚ እንታይ ማለት እዩ ወደይ? ራሄል ገብረትንሳኤ። ገብረትንሳኤ? በዓላይቲ ደኣ ኮይኑ። ኣንታ ኣባ እንዳ እሞ እንታይ ኢኹም ኢታ ትፈልጥ? ዋእ። ባባስ፣ ንሳ እኮ እያ ተገድሰኒ ንዓይ። ስማዕ እስከ ባሻ። ኦይ። ናይታ ጓል ወዲ ሓወቦኻስ እንታይ ገበርኩም? እንታይ ክንገብር ደኣ፣ ከምኣ ኢላ ጠልጠል ኢላ ኣላ። ቁሩብ ከ እንታይ ረኺብዋ? እንታይ እሞ ፈሊጥና፣ ገለ ደየነግር ምኽንያትሲ ኣለዋ። እሞ ንሓዋሩ ከ ደኣ ከምዘን ኣብ ኣፍ ሞተን ዝላበዋ ድያ ክትኸውን? እንድዒ፣ ብልሓታ እኳ ጠፊኡና ኣሎ ናይዚኣ። በቃ፣ ራሄል ገብረትንሳኤ ትበሃል። ዋእ፣ ኣንታ ክንደይ ገብረትንሳኤ እሞ ክብሎም እየ ኣነ። ባባ፣ ኣቦኣ ከማን እኮ ሓደ ሓደ እዋን ኣብዚኢታት ትመጽእ እዩ። ኣብዚ? እወ፣ ኣብዚ መጽእ እዩ። ሓደ እዋን ርእየዮ ነይረ፣ ሰላም ክበሃል ምሳኻ። ሸይ ኣብ ሰብኣይ። ኣንታ ገረንሰ እኳ ኸውን? እወ፣ እወ፣ ገረንሰ። ይሂዳ ባባ። እወ፣ እወ። ኲናት? ናይ ምንታይ ኲናት? ኢድ ብኢድ። ኣንታ፣ ካብዛ ብምልእቲ ኣስመራ መን እዩ እንዳ ገረንሰ ወጢጡ ወሲድካ? ኣንታ ባባ ደሓን ዲኻ? እወ። እዛ ተጎመራ? እዚ ደኣ ብማዕዶ ሃፈጽ ዘብል ቃጸሎ እምበር ኣታ። እንታይ ጸገም ኣሎ ድዩ? እወ። ገረንሰ ኢልካ ኣሎ ዘረባ። ክንደይ እንተን ደቁ? በቃ ንሳ ራሄል፣ ሓንቲ እያ እኮ ጓሉ። ናይ ኣዲኣ ግዲ ትወስድ። ኣይ፣ እዋይ፣ እዋይ። በል ንገረንሰ ዘስምዑ ሽማግለታት ደኣ ካበይ ካበይ ሃገር እዮም ክእከቡ? ሰመረ ሓወይ ዶ ደዊሉልኪ ጸኒሑ? ንስኻ ዲኻ ምጹ ኢልካዮ? ምጹ እንተ ዝብሎም ደኣ እንታይ ናባኺ ዘደውል ኣሎ? እንድዒ፣ ምናልባት ከረጋግጽ። እንታይ ከረጋግጽ ኢልካ ዘረባ? ደሓር ከኣ ኣነ ኣብ ገዛ ምህላውክን ዘይምህላውክን ከየረጋገጽኩ ድየ ምጹ ክብል? ኣነ ደኣ እሞ። እንታይ ኣነ ደኣ እሞ? ኣነ ደኣ እሞ ካብ ገዛ ሓሊፈ ናበይ ከይትኸይድ ኢልካ? ኣየ ንስኺ። ካብ ገዛ ሓሊፈ ናበይ ከይወጽእ? እይ ተኾንካ። እስኪ በጃኺ ኢለኪ ምስ ግብርኺ ዘይከይድ ዘረባ ኣይትዛረቢ። እንታይ? ምስ ባህርያትክን ተግባራትክን ዘይከይድ ቃላት ኣይትዛረቢ እብለኪ ኣለኹ። ካብ ገዛ ሓሊፈ ናበይ ከይከይድ ትብሊ ደኣ? ሎሚ ሎሚ ቅድሚ ገለ ሰዓታት ኣብዚ ገዛ ነይርኪ ዲኺ? ኣይኮነን። መን ድያ ሳቫና ሆቴል ነይራ? ማንታ ሓፍቲ ኣላትኪ ድያ? እዚ ርኹስ ሰብኣይ ጓል ሓወይ ደኣ እታ ዝተወሸማ ሰበይቲ ሓብቲ ሰይቲ ሓዉ እንዳ ኮይና ጸኒሓ። ዋእ! እንታይ ትብል ኣንታ? ጽጋብ ዝፈጠሮ ዕብዳን ጉድ ወሊዱ። እንታይ ጸይቂ በሃል ወደይ እዚ? ጸይቂ ተበሉኻኺ። ነዛ ጓል ወዲ ሓወቦይ ረኺቦምዋ ዘለዉ ኸኣ ከምኡ ደኣ መሰሉ ጽዩቓት ኮኑ። ከምኣቶም እዮም እምበር እንታይ ደኣ ደሊኻ? ናበይ ደኣ ራሄል ጓለይ? ክምለስ እየ ማማ፣ ቆጸራ ኣላትኒ። ዋእ፣ ናይ ምንታይ ቆጸራ እዩ እዚ? ኮፍ እንዶ ግዳ በሊ ቡን ኣስትይና። ማማ፣ ቀልጢፈ ክምለስ እየ፣ ድንጉነ። ዶ? እወ። ካብ መዓስ ደኣ ኢልኪ ደኣ ከምዚ ኢልኪ ትወጺ? ኢሂ። ዋይ፣ ኣነስ እንድዒ ከም ቀደምኪ ዘይተመሻሸጥኪ ኢለ ኣነሲ። ወይለኪ፣ ኣቲ ዝኹሉ ሓንጃ ማንጃ ኣሊኽዮ። እሰይ እዛ ጓለይ፣ ግርም፣ ርኤ ክትጸብቐልኪ። ወይ እዛ ማማስ። ትም ደኣ በሊ ራሄል ጓለይ፣ ናይ ሎሚ ቆጸራስ ቁም ነገር ዘላታ እያ ትመስል። ማማ፣ ቁም ነገር ደይብሉ ቆጸራ ኣነ ይቋጸር። ኣይ ከም ናይ ሎምን። ሕራይ በሊ ከይደ። መቸም ናብዚ ወዲ ከይትዕውትና ኣቢኺ እየ። መን ወዲ እዩ እዚኸ? መን ወዲ ደኣ? ዮናስከ? ኣቲ ማማ ደሓን። ወነ ንሱ ይጽናሓና ኣብቲ ገዝኡ ክንከይድ ኣለና። ዋ፣ ካን ተኸሲፍና እዚ ኩሉ ሰናይ ተግባሩሲ ኢዱ ክንሰብሮ ኣንቲ ራሄል ጓለይ? ኣቲ ማሚ ደሓን እንዶ። እዋ፣ እንታይ ደሓን ደኣ? ንጽቡቕ ዝገበረልካ ወይ ግበረሉ ወይ ንገረሉ እኳ እዩ። ማማ፣ ስምዕኒ እሞ፣ ስምዕኒ። ንሱ ክንገብረሉ ኣይደሊ፣ ክንነግረሉ ኣይደሊ። ኣውራ ኣውራ ከማን ክንነግረሉ ኣይደልን እዩ። ክንደይ ግዜ ደጋጊመ ክነግረኪ እየ። በቃ፣ ሰናይ ትገብሮ ነገር ሰብ ክፈልጠልካ የብሉን እዩ ዝብል። ከምኡ እዩ ዝኣምን በቃ። ኦይ። እወ፣ ክንደይ ግዜ ክነግረኪ እየ። እሞ እዝስ መልኣኽ ይበልዮ እምበሪ። ምዃኑ እኳ ፈጣሪ እታ የማነይቲ ኢድካ ትህባ ጸጋመይቲ ኢድካ ኣይትፍለጣ እኮ እዩ ዝብል። ከምኡ እዩ በቃ እቲ ማማ። ግን ዋላ ከምኡ ይኹንሲ ኣብታ ገዝኡ ከይድካ ምምስጋን ክተድልየና እያ። ዋእ፣ ካን ብሓደ ኣፊቱ ነውሪ። ሓራይ ደሓን መጻኹ። ሓራይ በሊ። ኣይትደንጉይ እዛ ጓል። ኣይትደንጉይ መዓረይ። ስቕ ጥራሕ በሊ ሕጂ። ዘይመስል ዘረባ ኣይትዛረቢ። ይመጹና ኣለዉ፣ ሰላም ጌርና ንቀበሎም። ኣታ ሰበይት። መን እዩ ዝነግረኒ?